كل ነገር ገዲፍኩም ኣብዘን ክልተ ነገራት ክትህድቡ እንድሕር ጀሚርኩም ህይወትኩም ካብቲ ትግምትዎን ላዕሊ ሓጎስ ሰላም ዕግበት ሃፍቲ ፍቕሪ ክትረክብ ክትጅምር እያ ማለት እዩ ዝበዝሐ ሰብ እዞም ዕውታት ንብሎም ሰባት ኣብ ሓዳሮም ኣብ ትምህርቶም ኣብ ገንዘቦም ኣብ ዝተፈላለየ ነገራት ክንጠቅስ ንኽእል ኢና ዕውታት ንብሎም ሰባት እንድሕር ሃልዮም እዘን ክልተ ነገራት ኣተኪሮም ኣብአን ብምስራሕ ኣዝዮም ዓበይቲ ነገራት ክረኽቡ ጀሚሮም ማለት እዩ እዚ ነገር እዚ ድሕሪ ምርኣይ ኣነ ኸ ንምንታይ ዘይፍትኖ ተኸፋል ናይ ዝዕድል ዘይከውን ድሕሪ ምባል ድሕሪ ምርኣይን ከኣኒ ኣብ ህይወተይ ብዝፈተንክዎ ነገራት እዚ ነገር እዚ ክረክብ ክኢለ ማለት እዩ ስለዚ ንምንታይ ናተይ ስድራ ቤት ከናይ ዝተኸፋፈልቲ ዘይኮኑ ብምባል ናባኹም ኣምፅአን ኣለኹ ጥራሕ ዘን ክልተ ነገራት ተረዲእኹም ከተተግብርዎን እንድሕር ጀሚርኩም ክትግምትዎ ካብ ትኽእሉ ወፃኢ ነገራት ኢኹም ክትረኽቡ ራይዶ ቀዳመይቲ ነጥቢ ንፈጣሪ ካብ ዘይምርድአይ ዘጉደልክዎ ነገራት ድኺረ ብዝተረዳእኽዎ ከኣኒ ዝረኸብክዎ ነገራት ብዙሕ እዩ ዘሎ ንኣብነት ፈጣሪ ክንብል ከለና ኣነ ብወገነይ ክሪኦ ከለኹ ዝፈልጦ መስለኒ ነይሩ ግን ኣይፈልጦን እየ በዛ ዛንታ እዚኣ ገይረ እስከ ክነግረኩም ኣብ ሓደ ዓዲ እዩ ድርቂ ኮይኑ ኣዝዮም ተሸኪሮም ኣዝዮም በቃ እቲ ዝዘርእዎ ዘራእቲ እውን እንታይ ክኸውን ጀሚሩ ክሓርር ጀሚሩ ኣዝዮም ከዓ ውጥረት ኣተው ማለት እዩ ከምዚ ኢሎም ከለዉ በቃ እስኪ ጸሎት ንግበር ናብ ቤተ ክርስቲያን ንኸይድ ኢሎም እውን ሓሰቡ እሞ ናብ ቤተ ክርስቲያን ክኸዱ ጀመሩ ኣብቲ ቤተ ክርስቲያን ከይዶም ጸሎት እንዳገበሩ ከለዉ ሓደ ዝገርም ነገር ሪኦም ማለት እዩ ግን ቅድሚኡ ሓደ ነገር ክሓተኩም ኣጋይሽ እንድሕር ኮንኩም ነዚ ገዛ እዚ ዘይፈለጥኩሞ እንድሕር ኮንኩም ቁም ነገር ሓዘል ትምህርትታት እዩ ናባኹም ዝፍድንኦ እሱ ከዓ ኣብ ኣእምሮ ዝሰርሕ ማለት እዩ ምሳኹም ዘለኹ ሓውኹም ኣሰልጣኒ ዮሃንስ ኢሳያስ ይበሃል እምበኣርከ ሳብስክራይብ እንድሕር ዘይገርኩም ሳብስክራይብ ብምግባር እታ ናይ ደወል ምልክት ጥወቕ እንድሕር ኣቢልኩሞ ብምሉእ መደባት ቀዲሙ ናባኹም ክበፅሕ ላይክ እንድሕር ገይርኩሞ ዩቲዩብ ናብ ብዙሓት ሰባት ክልእኾ እዩ እዚ ትምህርቲ እዚ ወሲዶም ከኣኒ ህይወቶም ብዙሓት ክልወጡሉ እዮም ማለት እዩ ማስ ጥራይ ሼር እንድሕር ጌርካ ብዙሕ ክዓቢ እዩ ናብታ ታሪክ ምልስ ከብለኩም ኣብዚ በቃ እቲ ነገራት እቶም ኣቦቕሽ ክስሕቦም ዝኸኣለ ነገር እንድሕር ሃልዩ እንታይ መሲልኩም ኩሉ ሰብ ፅላል ከይሓዘ ይመፅእ እቲ ቆልዓ ግን እንታይ ገይሩ ፅላል ሒዙ መፅኡ ማለት እዩ ሽዑ እዞም ቀሺ ኸይዶም እዚ ወደይ ትሪኦ ኣለኻ ማይ ኣይሃረመን ሕጂ ከዓ ርእዩ ፀሓይ ኣዝዩ ጠራራዕ ዝበለ ፀሓይ እዩ ዘሎ ስለዚ እንታይ ክትገብር ዳ ሒዝካ መፂኻ ፅላል ይብልዎ እሞ ናይቲ ቆልዓ ዝገርመኩም መልሲ ኣቦ ቀሺ ኣነ እንታይ ክገብር ደ መፀ ጸሎት ክገብር እየ መፀ ኣምላኽ ከዓ ዝሰምዕ ጸሎት እዩ ስለዚ ክንምለስ ከለና እስካሃርም እዩ ብሎ እሞ ኣዝዮም ይገረሙ እስኪ ንዓኻ ክሓተካ ንዓኹን ክሓተኪ ናይ ብሓቂ ድዩ ዝሰምዕ ኣምላኽ ወይ ዝፈጣሪ ንብሎስ ናይ ብሓቂ ድዩ እሞ ናይ ብሓቂ እንተኮይኑ ዳ ስለምንታይ ኢና ንጠራጠር ኣብ ዝበዝሐ ግዜ ዝበዝሑ ሰባት ከም ሰብ ትበሃል ዘረባ ኣላትና ሕጂ እውን ኣነ ብዚ ነገር እዚ ከይተገረምኩ ይሓለፍኩን ማለት እዩ እንታይ ንብል ኢና ወይዚ ኣምላኽ እንታይ በዲለ እዩ ወይዚ ኣምላኽ እዚ ዘይገበረለይ ወይዚ ኣምላኽ ዝብሉ ነገራት ብዙሓት ኣለውና ግን እቲ ሓቂ እሱ ድዩ ኣነ ዝተረዳእኽዎ እዚ ነገር እዩ መጀመርያ ፈጣሪስ ኩሉ ነገር ኣዳልዩ ናብዚ መሬት ከም ዘምፃንሲ ኣይተረዳእኹን ንዓይ ከም ዝፈጠረንስ ኣይተረዳእኹን ነይረ ስለዚ ኣብ ምምራር ኣብ ምዕዝምዛም ኣብ ምጉርምራም ህይወተይ የሕልፎ ነይረ ማለት እዩ ብዙሓት ዝተረድዎ ካዚ እዩ ዝኾነ ነገር ክገብሩ ከለዉ ኣሚኖም ገብርዎ እሞ እፅበይዎ ከዓ ኣብ ግዜኡን ኣብ ሰዓቱን ከዓ ትክመፅእ ዘለዎ ይመፅእ ማለት እዩ እቲ ዝገርመኩም ከ ንሕና ንግምቶ ውሑድ እቲ ዝመፀና ከዓ ብዙሕ እዩ ስለዚ ኣስተውዕሉ እስኪ ኣብ ህይወትኩም ሲ ገለ ነገር ዝገመትኩሞ እሞ ከዓ ኣሚንኩም ዝተጓዓዝኩሞ ብክንደይ ዕፅፍታት ኮይኑ ከም ዝመፀኩም ዝከረይዎ ናይዚ ኣብነት ኣነ ኣለኹ ማለት እዩ ሰላመይ ርግኣተይ ስራሐይ ብምሉእ ነገር ካብኡ ሓሊፉስ ኣብዚ ዘይፈልጠኩም ብዩቲዩብ ብቲክቶክ ኣሽሓት ሰባት
تبديخني انتي كوينا لنا تلالينا بيتسب كوينا مالتي قليل زيكونو نجرات بوزحات يمزلونا ስለዚህ ሃዲና ናብ ውሽጥና እሞ እንመለስ ፈጣሪና ከዓ ኩሉ ነገር ከም ዝቀረበልና አሚንና ኑፈር ንውፃእ ንስራሕ እቲ ክረኽቦ ዘለና ከዓ ንፀበ ንእመን ነው ከዓ ርግፀኛ ከም ንረኽቦን ከም ንሕጎስን ኣዳዕዲያ ክነግረኩም ፈቱ ማለት እዩ እዚኣ ክገብር ምስ ጀመርኩ ህይወተይ ሓጎስ ብሓጎስ ሰላም ብሰላም ቅሳነት ብቅሳነት ገንዘብ እውን أملاح مسكن بمتن رادلنا كم زي أقاني فيكم فلدو السنتي مسيلكم حدا سبسي واي إن أنت رخيبة جنزب أنت رخيبة أملاح أنت شمو أنت هيبني زبل زرباتات بصحك زي سمعي لذي أنت هيبني أنت رخيبة أنت جيرو لي أنت سي أنت حاجة بريزات تزرلو يجبر لي يخون أي جبر لي يخون يكسر أراطر الله لذي نسيت أراطر راس أنت هتجبر حد منه أنا بزح جزيو أقواني في النسلة كابو زجر ماكم سي علني رخيبة وخين اللي يونات يخذ المشجمركم بزحات نجارات كجلوس لي نيب حق رخوة من جميرة مالتي اسكي أبي واتكم نايب حقي كتأمنوا وجمر مو كسرخوا بخ الجمر ياكم إذا خبلكم كله جن فتنا له فتنا له أبي له زرعي بالكان بادو خلها على النخت بليها أبي خلها تأجي بخت بليها زي بالكخلو على خت بليها ماتي إذا خوون كله أمنات كان دعبي خيدمو أبجزينا بساعتهم كأحمد زكاك ساعة ما أستوقعس السوق أفلت له طرح أمين كاتوقعس እተኸም ትረኽቦ ግን ርግፀኛ ኮይነ ዝራኽቦ ነገር እዩ ብዙሓት ዕንጎታት ሰባት እውን ዝራኽቦ ነገር እንተሃልዩ እዚ ነገር ዘሎ ማለት እዩ እታ ካልአይቲ ነጥብላትና እሳ ከዓኒ ዋው ኣብ ሂወተይ ተመስገን ክብል ምስ ጀመርኩ ማዕረኽ እንደይ ተለዊጡ ክገርመኩም ኣይክእልን እንድራል እዚ ነገር እዚ ነስተውዕሎ ህድእ ኢልና ነስተውዕሎ ንተዓዘቡ ከዓ ስለምንታይ ተመስገን እንድሕሪልኩምኒ ብዙሓት ምኽንያታት ኣለዉ ብዙሓት ካብ ዘማረሎም ዘመስግነሎም ኣዝዮም በዝሑ ማለት እዩ ናትኩም ርግፀኛ የስ እዩ ተጋጌደ ንዓኸ ምናልባት እወ ኣፍቃሪኺ ሰበይትኻ ሰብኣይኪ እንታይ ይገብሩ ክኾኑ ምናልባት ጠሊሞም ክኾኑ ይኽእሉ ግን ተመስግንዮ ነገር ብዙሕ ነገር ኣሎ ተመስግኖ ነገር ብዙሕ ነገር ኣለካ ማለት እዩ ሕጂ ናብኡ ክንኣትዩና እሱ እንታይ መሲሉካ ኣነ እዚ ነገር ዝኸስተውዕል ምስ ጀመርኩ መጀመርያ ፈጣሪ ኩሉ ነገር ሂቡኒ ኢለኩም እየ ኩሉ ነገር ንዓይ ዘድልየኒ ነገር ኣዳልዩለይ እዩ ኣነ ክዕዘቦ ይከኣልኩን ማለት ግን ዘሎ ኣይመስለኒ ነይሩ ስለዚ እቲ ናትና ትኹረት ኣብ ዝኸዶ ናትና ነገራት ከኣብኡ ኣሎ ማለት እዩ ፈቲና ፀሊእና ሲ እዚ ዘለናዮ ብምርጫና ብናትና ፍቓድ ብናትና ዋኒን ዝመፀና ኢና ይገርመኩም እኮ እዩ እዚ ዝኾነሉ ምክንያት ኣብነት ክነግረኩም እየ እሱ ከዓ መቸም ኣብ ዘለናዮ ሃገር እንታይ ሽግራት እንታይ ብዙሕ መሰናኽላት ሓሊፍና መፂናዮ ንርስዖ የብልና ማዕረ ሂወትና ተፈቲኑ እዩ ሓሊፉ ዘሎ ማለት እዩ እዚ ነገር እንድሕር ኮይኑ ردنا نيوتنا هيبنا ندحر بصحنا خوينا اتخال اندليو زلنا كلس قليلو نغاري مالتي سلازي بيوت مهلاو كامسكين كاتفلطو طعنا سلازلك امسكين كاتفلطو رادالنا سلازي اتي مدربدا اتي بحري اتي اطعم اتي ليتي اتهم انسساتات سجيرك عند حركة حلفك إلك مخا أسترعك نجر سلازنا بري تخيل أنت خوينو رأيك هذيك على نات كانت كينا نفس وقفنا حتى خون مالتي من يخمل الصدلو أنا نسخمن السخن ملس السخن رد عند حجام يرنا كابت تقدر موكم وتعزخون نجرات نحرك لذي سكننا السؤال سلت عننا سلا بهوت ملاونا سلا عرات جزا
ስለ ሓንቲ ጥቁራስ ባኒ ስለ ዘላትና ስለ ቤተሰብ ዘለውና ስለዛ ክዳን እዚኣ ስለዛ ሞባይል እዚኣ ኣመስጊና ንፈልድ እዛ ሞባይል እዚኣ እንተዘይትህሉ ኢልና ንፈልድ ዶ እሳ ምህላዋሲ ማዕርክ እንዲ ዓብ ነገር እዩ ኣነ ገርመኩም ሓደ ግዜ እሰርሕ ነይረ ማለት እዩ ስራሕይ ከዓ ኣክቹሊ ብቴሌፎን እዩ ነይሩ ቴሌፎን ምስ ተሰብረት ማዕርክ እንደይ ነገራት ፀልቤቱኒ ናታ ግን ኣስተውዒለ የፈልጥን ማለት እዩ ራዳል ርግፀኛ ቴሌፎንኩም ተሰራ ወይ ተሰሪቃ እንድሕር ኮይና ታ ቃንዛት እያ ርግፀኛ ትፈልጥዋ ኢኹም ማዕርክ እንደይ ስልችውችው ብለካ ስለዚ ክትምስገን ይግባእ ዶ ስለዘለካ ስለዘለኪ ያ ክምስገን ይግባእ እዩ ስለዚ ካውንቲን አወር ብለስ በቃቶም ናትና በረኸታት ናትና ጸጋታት ክነመስግን እንቆጥሮም እንድሕር ጀሚርና ንዘለዎ እንታይ ይውስኸሉ በቃ ክውስኸልና ጀመር ሕጂ ይብለኩም ነይ ዳሕራይ ወና ይብለኩም ነይ ጽባሕ ይብለኩም ነይ ግን እስኪ ንቁፀርኩ ርግፀኛ ሓደ መዓልቲ ክመጽ እዩ ካብኡ ነው ክቅጽል እዩ ማለት እዩ ጥራሕ ተስፋ ከይቆረጥና ንሰኩም ማለት እዚ ነገራት ብምግባር እዚ ትሪእዎ ዘለኹም ሰብ ኮይነ ማለት እዩ ንዓይ ኮይነስ ካብቲ ዘለኒ ከዓ እንታይ ክገብር ጀሚረ ከካፍለኩም ኣብ ህይወትኩም ርግፀኛ ኮይነ ፈትንወን ግበርወን ዕየይወን ተፃወሩ ተጓዓዙ ክትረኽብዎን ኢኹም ብለኩም ማለት እዩ ስለዚ ዝኾነ ዘድልየኩም ሓሳባት እንድሕር ሃልዩ ወይ ካቕርበልኩም ካብ ናተይ ክኸውን ይኽእል ካብ ዘንበብክዎ ክኸውን ይኽእል ካብ ዝተምሃርክዎ ነገራት ካቕርበልኩም ጥራሕ ንስኹም ኮመንት ግበረልና እዚ ጸሓፈልና እዚ ኣዳለወልና እንድሕር ኢልኩምኒ ንዓኹም ዘይኮነ ኣይኹን እረኸቡ ይትስኣኒ ይመልሰይ ሎማዓንቲ ኣብዚኣ ተኸለና ማለት እዩ ኣብ ዝቕፅል ክሳብ ንራኻት ተሰናዩ